سلام تخطاتلت دينك ميديا كم زفلت جينيس زبل قال انت نسمع ابا امرنا قديمو زمص ألبرت أينشتاين ألبرت اب عالمنا كم تزبل حسابي زغصر كمون استولدلا معالتي كم وورلد جينيس داي يتبعل ابزا فيديو بار كمربب حبريتا فاكس داسيسنا 12 تغرمت نغرات بزعبا ألبرت أينشتاين حيزنا لكم مصينا لنا سناي مكتتال ቁጥር 1 አንስታይን ናብ ግዜ ሞቱ ዝተዛረቦ ናይ ሰንበታ ቃል በቋንቋ ጀርመኒ ነይሩ ሕማቅ አጋጣሚ ኮይኑ ግን ኣብታሞት እታምሱ ዝነበረ ሰብ ቋንቋ ጀርመን አይትፈልጥን ነይራ ስለዚ አንስታይን ዝተዛረቦ ዘረባ ምስጢር ኮይኑ ይተሪፉ ሕማቅ ዕድል ዶ ክንብሎ መን ይፈልጥ እዚ ኣብዛ ፕላኔት ኣብ ዓውደ ምርምር ዘይንዓቃ በርክቶ ዝገበረ ኣብ መወዳእታውን ገለ ነዛ ዓለም ዝቕየር ዘረባ ተዛሪቡ ይኸውን እዩ ቁጥር 2 ብዙሓት ሰባት ናብ አንስታይን ብምኻድ ምስጢር ዓወቱ እንታይ ምዃኑ ይሓትዎ ነይሮም ሓደ ግዜ ሓደ መንሰይ ናብ አንስታይን ብምምጻእ ንስኻ ኣዝኻ ህቡብ ሰብ ኢኻ ብዙሓት ውናዓኻ ክድንቑ ይስምዑም ስለዚ ዕውት ዝገበረካ ቅማለባ ንገረኒ ብምባል ሓተቶ አንስታይን ነዛ ሕቶ ብሓንቲ ቃል ይመሊስዋ ዲሊጀንስ በቃ ኣብ ስራሕካ ንጡፍን ህርኩትን ምዃን ቁጥር 3 አንስታይን ወላኳ ኣዝዩ በሊሕ ሰብ እንተነበረ ናይ ምዝካር ዓቕሙ ግን ኣዝዩ ልኹም ነይሩ ኣስማት ዕለታት ከምኡ ቁጥር ቴሌፎናት ብፍጹም ኣይዝክሮምን ነይሩ እቲ ዘገርም ወላታ ቁጥር ቴሌፎኑ ይፈልጣን እዩ ሓደ ግዜ ሓደ ሰብ ቁጥር ቴሌፎኑ ምስ ሓተቶ ኣብታ ቁጥር ቴሌፎናት ዝምዝግበላ ጥራዝ ድሕሪ ነዊሕ ምፍታሽ ይህቦ እቲ ሰብ ብኣግርሞት ስለምንታይ ቁጥር ቴሌፎኑ ብሓንጎሉ ከምዘይሸምደዳ ምስ ሓተቶ አንስታይን ድማ ስለምንታይ ኣብ መጽሓፍ ፈትሽ ክረኽቦ ዝኽእል ነገር ምሽምዳዱ የድልየኒ ብምባል ንሕትኡ ብሕቶ መሊስሉ ቁጥር 4 ምስ ዝቐዲምና ዝበልናዮ ናይ ሚሞሪ ነገር ትተሓሓዝ ሓንቲ ፍጻመላ ሓደ ግዜ ብባቡር ካብ ፕሪንስተን ዩኒቨርሲቲ ናብ ሓደ ቦታ እናተጓዕዘን ከሎ ተቆጣጣሪ ናይታ ባቡር ናብ አንስታይን ብምምጻእ ትኬቱ ክረክቦ ይሓቶ አንስታይን ነዛ ትኬት ኣብ ጅቡኡ ይኹን ቦርሱኡ ደልዩ ይስእና ካብ ኮፍ ዝበለሉ ተሲኡ ድማ ነዛ ትኬት ክደሊ ይጅምር ወደ ሓረቶ ተቆጣጣሪ ንአንስታይን ይፈልጦ ምዃኑ ብምንጋር ግደፋ ዳሓናይ ትጨነቕ ብሎ አንስታይን ግን ምድላዩ ይቋረጸን እዋ ካብቲ ጸገም እቲ ምስኪን ተቆጣጣሪ ኣናጊፍዎም ከሎ እንታይ ኮይኑ ዳ ይደልያ ኣሎ ዶ ትብሉለኹም በሉ ትሽግር አንስታይን ዝኸዶ ዘሎ ቦታ ክዝክሮ ይክእልኒ እታ እንኮም መራጺ ነታ ትኬት ምርካብ ጥራያ ቁጥር 5 ኣብ ግዜ ቁልዕነቱ አንስታይን እዚ ቆልዓ ዝሕትሉ ኣእምሮ ኣለዎ ይዝበሃል ነይሩ ናይቲ ግዜ መምህሩ ዝነበረ እዚ ቆልዓ ወላ ሓንቲ ክመሃር ኣይክእልኒ ወላ ሓንቲ እውን ክገብር ኣይክእልኒ ብምባል ይዝሓስብ ነይሩ ድሒሩ ግን እዚ ቆልዓ ብሉጥ ሳይንቲስት ዓለም ክኸውን ክኢሉ ቁጥር 6 አንስታይን ክውለድ እንከሎ ዓቐድ ናይ ርእሱ ምስ ናይ ካልኦት ብምንፅጻር ኣዝዩ ግዙፍ እዩ ነይሩ እቲ ዶክተር ድማ ናይ ኣእምሮ ስንክልና ኣለዎ ክብል መዝገቦ ክሳብ ወዲ 7 ዓመት ዝኸውን ምንባብ ኣይክእልን ነይሩ ብዙሕ ግዜ እውን ናብ ትምህርቲ ካብ መኻድ ይሕንግድ ምንባሩ ይዝንቶዩ ቁጥር 7 ከምቲ ስእልታቱ ብተደጋጋሚ ዝረአ አንስታይን ምትካኽ ይፈቱ ምንባሩ ይዝረብ እዩ ሓደ ግዜ ብማይ እናተጓዕዘን ከሎ ናብቲ ማይ ወደቐ ካብ ላዕሊ ክሳብ ጫፍ ታሕቲ ኩሉ ነብሱ ከዓ ጠልቀ ብጀካ እታ ሽጋራ ሰቴላ ፒፓ ኣቤት ፍቕሪ ቁጥር 8 ድሕሪ ሞት አንስታይን ዶክተር ሃርቪ ሓንጎሉ ብመጥባሕቲ ብምውፃእ ብዘይ ፈቓድ መቕርቡ ንመጽናዕቲ ኢሉቐመጣ በዚ ተግባሩ ድማ ካብ ስርሑ ተሰጊጉ ንሱ ግን ብዘይካ ንምርምር ካልእ ዕላማ ከም ዘይነበሮ ገሊጹ እታ ሓንጎል ኣብ ናይ ጥርሙስ ኮንቴነር ን20 ዓመታት ብምቕማጥ ብዙሕ ምርምር ተኻይድላ ከም ውፅኢቱ እታ ሓንጎል ምስ ናይ ኖርማል ሰብ ክንነጻጸር ብዙሕ ዋህዮታት ጸኒሕዋ እዚ ድማ ሓደ ካብቲ ፍሉይን በሊሕን ክገብሮ ዝኽኣለ ምኽንያት እዩ ቁጥር 9 አንስታይን ሓንቲ ፌርማ ከቐምጥ $5 ኣብ መድረኽ ወፂኡ ክዛረብ ድማ $1,000 ይኽፍል ነይሩ ድሒሩ ግን እዚ ኩሉ ዝኣከቦ ገንዘብ ንግብረ ሰናይ ወፊዎ ቁጥር 10 አንስታይን ፀጉሩ ምቑራፅ ኣይፈቱን እዩ ሓንቲ መዓልቲ እውን ትኹን ፀጉሩ መመሸጥ ተጠቂሙ ይፈልጥን እዩ ኣብዚ ግዜ እዚ ከም ናይ አንስታይን ስታይል ዘይተመሸጠ ፀጉሪ ከም ናይ ጂኒስ ፀጉሪ ምልክት እዩ ዝውሰድ ቁጥር 11 እዚ ብብልሑ ዓለም ዘዛረበ ሰብ ምልከት መኪና ምዝዋር ከም ዘይነበሮ ስትፈልጡ ዶ መዓስ እዚ ጥራይ ብመርከብ ወይ ጃልባ ምጓዓዝ ይፈቱ ነይሩ እንተኾነ ግን ዝኾነ ናይ ምሕምባስ ኣምር ኣይነበሮን ቁጥር 12
ኣንስታይን ናብ ስነ ፍልጠት ተገዳስነት ክሕድር ዝኽኣለ ወዲ 7 ዓመት ቆልዓ ዝነበረሉ ግዜ እዩ ኣቡ ኣንፈት ትሕብር ኮምፓስ ሒዙ ንገዛእ ኣተወ እንታይ ዓይነት ሓይሊ ጫፍ ናይታ መርፍእ ናብ ሓደ ነጥቢ የምጻሎ ንምፍላጥ ብዙሕ ህንጢነት ኣሕደረ ካብዚ ግዜ እዚ ድማ እዩ ኣብ ስነ ፍልጠት ተምሳጥ ክሓድሮ ዝኽኣለ ወዮ ኣቡ ዝገዛኣ መሕበር ማኣዝንሲ ማኣዝን ሂወቱ ቀይራ ኣብ ታሪኽ ስነ ፍልጠት ዓብን ተዘካርን ሳይንቲስት ክኸውን ኣብቂዓቶ እሞ ክቡራት ተኸታተልቲ ድንቂ ሚድያ ርእይቶታትኩም ኣብ ነቕርቦ መደባት ኣዝዩ ሓጋዚ እዩ መደባትና እንተፈቲኹሞ ሼር ኣይንሕመቕ ከምኡውን ሳብስክራይብ ብምግባር ናይ ወትሮ ዓማዊል ዛ ቻነል ክትኮኑ ንላቦ ምክትታልኩም ነመስግን